ዝኽርታ ዜማ። ዝኸበርኩም ሰማዕቲ ዝኽርታ ዜማ፣ እዛ መደብ ምስ ሓንቲ ደርፊ ተኣሳሲርና ናይ ውሽጥናን ሕሉፍ ትዝታናን እንትርከላ ናይ ኩልና መደብ እያ። ኣብዛ መደብ ኩሉ ይሳተፍ። ፍቕራዊ ይኹን ማሕበራዊ ህይወት ኣብ ውሽጢ እዛ መደብ ክንረኽቦ ንኽእል። ዝተፈላለየ ዛንታታት እውን ክንከታተል ቀኒና ኢና። ከም ወትሩ እምበኣር ንሎሚ እውን ፍልይ ዝበለ መደብ ሒዝናልኩም መጺና ኣለና። ኣብዛ መደብ ክትሳተፉ ምስ ትደልዩ ክፉት እዩ ማዕጾና። ጥራይ ኣወንታዊ ኣተሓሳስባ ይሃልወና። ብቐጥታ ናብቲ ናይ ሎሚ ዘዳለኽዎ መደብ ክሕልፈኩም እየ። ሰናይ ምክትታል። ክቡራት ኣሕዋተይ፣ ኣብ ፌስቡክ ብዙሕ ተኸታታሊ ነበርኩን። እዛ መደብ ሃንደበት ረኺበ ምስ ሰማዕኽዋ ግን ውሽጠይ ገለበል ኢሉኒ። ብመንገዲ ኣዳላዊ እዛ መደብ ኣቢለ ድማ ቀጻሊ ኣብ ውሽጠይ ዘሕስበኒ ሓደ ነገር ክብል እየ። እዚ ክብል ከለኹ ግን ዕድል ረኺበ እምበር ካብ ዝኾነ ሰብ በሊጸ ወይ እውን ፈሊጠ ኣይኮንኩን። ልዕለይ በዚ ጉዳይ ትግደሱን ገለ ክትብሉ ትደልዩ ሰባት ከም ዘለኹ እውን ኣጸቢቐ እየ ዝፈልጥ። ዶክተር ዮሴፍ ብርሃኑ እየ ዝበሃል። ኣብ ኣሜሪካ እየ ዝቕመጥ። ወለደይ ክልቲኦም ተጋደልቲ ስለ ዝነበሩ ኣብ ቤት ትምህርቲ ሰውራ እየ ዓብየ። ካብቶም ብነፈርቲ ደሞም ዘፍሰሱ መሳኪን ህፃውንቲ መማህርተይ ግዲ ሒሸ ግን ናጽነት ብሰላም ኣትየ። ሕጂ ክዛረበሉ ደልየ ዘለኹ ድማ ንሕና ከም መንእሰያት ክንክተሎ ዝግበአና ዓብዪ ጉዳይ እዩ። ቀጻሊ ኣብ ፌስቡክ ዘየድሊ ጽሑፋት ክርኢ ከለኹ ነዘን ክልተ ደርፍታት እየ ዝሰምዕ። ኩሉ ሰብ ሰሚዑ የስተማቕረን ዶ ይኸውን ድማ ይብል። ብርግጽ ዋላ ነዘን ደርፊ ከይሰምዑ ኣብ ጽሩይ መንገዲ ዝጓዓዙ ሰባት ከም ዘለዉ ርዱእ እዩ። ገለገለ ሰባት ግን ነዘን ደርፍታት ተዝሰምዕወን ጽቡቕ ነይሩ ይብል። እዛ መደብ ድማ ናይ ውሽጠይ ክተገደለይ ግዲ ኮይና ንዓይ ክትብል ጀሚራ። ንዓይ ክትብል ጥራይ ዘይኮነት ንኹልና ኤርትራውያን መንእሰያት ክተላዝበና እያ ትመስል። ኣስተውዕል ኤርትራዊ መንእሰይ፣ እዚ ኣብ ሃገርና ወሪዱ ዘሎ ጸገም ብሰባት ኣይኮነን መጺኡ፣ እንታይ ደኣ ብፈጣሪ ዝመጸና ጸገም ስለ ዝኾነ ብፍቕርን ሓድነት ኢና ድማ ንሓልፎ። እዞም ነቲ ሃገር ገበርዋ ኢልና ንጥቅኖም ዘለና ሰባት ነዚ ሽግር ከምጽኡ ዋላ ሓንቲ ዓቕሚ የብሎምን። ምናልባት ሕማቕ ዝሓስቡ ሰባት ክህልዉ ይኽእሉ እዮም። ንግደፎም። ናብ ነብስና እስከ ንመለስ። ሓንሳብ እስከ ንሕሰብ። ንድሕሪት ከኣ ንመለስ። እቶም ብጾትና ኣብ በረኻ ዝገደፍናዮም ሰባት እኮ ንኹሉ ንፈልጥ ኢና። እቶም ንኣሽቱ እውን እንታይ ከም ዝተሓልፈ ይጠፍኣኩም ኣይብልን እየ። ሓቂ እዩ፣ እዚ ኩሉ ደም ዝፈሰሰ ሃገር ቁስሊ ጌራ ከም ዘላ ኣይከሓድን እዩ። ልዕሊ እቶም ፍሉጣት ቁስሊ ግን ኣብ ውሽጥና ዘይተፈልጡ ቁስሊ ጌርና ኣለና። ከይተረዳእና ከም ዋዛ መሲሎም ዘስሕቑ ስእልታትን ጽሑፋትን እናእተዉ ኣብ ሓሸውየ ዘኽሉልና ኣብ ርእሲ ሃገርናን ህዝብናን ጽልኢ ከም ነሕድር እዮም ዝጽዕሩ። ቋሕ በል። ሃገር በይኑ እዩ፣ ስርዓት በይኑ እዩ። ሃገር ነባሪ ጽላል እዩ፣ ስርዓት ግን ግዝያዊ እዩ። ብግዝያዊ ጸገም ናይ ዘለኣለም ጽላልና ኣይነፍርስ። ምናልባት ንሓደ ህዝቢ ሃገርን ቤት ዘየድልዮ ነይሩ እንተዝኸውን 30 ዓመት መንእሰይ ኣይምረገፈን፣ ደምን ኣዕጽምትን እውን ኣይምስተኻዕወን። ንስደት ዘማርር ሰብ እውን ኣይምሃለወን። ኩልና ኣብ ስደት ዘለና ዜጋታት ብዘይምዃንና እንታይ ይወርደና ኣሎ እውን ንሪኦ ኣለና። ከነጽረልኩም ዶ? ንሕና ኤርትራውያን ነዚ ወሪድና ዘሎ ጸገም ክንሓልፎ እንተኾይንና ንጠመር፣ ሓደ ንኹን። ኣጆኻ ኣጆኺ ንበሃሃል። ወዲ ኣስመራ ኹን ወዲ ሰንዓፈ፣ ዓዲ ቀይሕ ኹን ወዲ መንደፈራ ወዘተ ኩልና ሓደ ኢና። ሽም ከተማታትና ጥራይ ዝፈላለ። ትዝክሩ እንተ ደኣ ኾንኩም እቶም ዓበይቲ ኣቦታትናን ኣያታትናን ስለ ሓደ ዝኾኑ እዮም ዝነበረ ጸላም ኣብሪሆሞ። ንሕና እውን ነዚ ዘይልከፍ ወሪድና ዘሎ ጸላም ንኽንሰግር ሓደ ንኹን። እቶም ኣስላማይን ክስታናይን ከምዚ ርሕቀቱ ኢሎም ኣብ ውሽጥና ቫይረስ ከም ነእቱ ዝገብሩና ዘለዉ ጸላእቲ መጻኢና ፈጺምና ቦታ ኣይንሃቦም። ንሕሰብ እንዶ ኩልና ኮይንና። እከለ ከምዚ ተጋግዩ እናበሉ መሊሶም ንሶም ዝጋገዩ ጌጋና ክፍውሱ ይኽእሉ ድዮም? ኣይመስለንን። ሓደ ነገር ክብል ደልየ። ኩልና ኢና ጽቡቕ ሃገርና ንደሊ። እቲ ምንታይሲ ካብ ጸላም ናብራ ስደት ወጺና መታን ኣብ ምውቕቲ ሃገርና ክንመውቕ። ምፍልላይ ወጊድ ኢልና ንደጋገፍ ሓወይ ሓፍተይ ንበሃሃል። ኣጆኹም ደቂ ኤረ፣ እዚ ግዝያዊ ጸገም ንሓጺር ግዜ እዩ። ፈጣሪ ምሳና ኣሎ። መዓት መከራ ኣኣብ ገዛና ከም ዘለና ዘይከሓድ እዩ። እቶም ንብልጽትን ክብርትን ሃገር ዘህስስዋ ዘለዉ ዘይሓላፍነታውያን ሰባት ንረስዓዮም። ነታ ዓቕምና ዝኾነት ነብስና ግን ሓላፍነታዊት ንግበራ። እስከ እዘን ውሑዳት ቃላት ወዲ ትኹል ንስምዓየን። እቲ ገደናና ሓደ፣ ባህጊ ልብና ሓደ፣ ንወርዶ ሩባ እውን ሓደ። ዓማጺና ምስ ተፈርደ፣ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? እወ፣ እንታይ እዩ ኣንታ ህዝቢ ናትካ ግደ? ፍሉጥ እዩ ናትና ግደ። ፍቕሪ፣ ሓድነት፣ ሕውነት ኣብ ዓለም መወዳድርቲ የብለንን። ኣኣብ ዘለናዮ ብኹሉ ነገር ሓደ ምዃንና ኣሚንና፣ ኣጆኺ፣ ኣጆኻ ተበሃሂልና ከም ንሓልፎ ጉዕዞ 30 ዓመት ንምድላይ ናጽነት ምሂርና እዩ። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድ ኢልና፣ ዋልታ ሓድነት ገቲርና፣ ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል፣ መስርዕና ክበታትን፣ ሓዊ ክመልስ ድፍትን፣ ኣብኣ ትደያ ሕደኮ፣ ቀልጽም ኩልና ትድሃኮ። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድ ኢልና፣ ዋልታ ሓድነት ገቲርና፣ ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዕል። በቃ፣ እቲ ክብሎ ዝደለኹ ኣብዛ ማቤት ኣሎ። ነቲ ዝጋገ ሓድነትናን ክብርናን ክብትን ዝፍትን ዘሎ ኣብኣ ትደያ ሕደጎ፣ ቅርጽም ኩልና እውን ትድሃኮ። እቲ ዝድህኽ ቅርጽም መታን ክፍጠር ግን ፍቕርና ነትርር። ዝተፈጥረ ሓይሊ ቅርጽምና ባዕሉ ሓይሊ ፈጢሩ ሰላም ከውሕስ እዩ። እምበር ኣፍ ዘዘውጸ ዝተዛረቦ ዕምቆት ዘይብሉ ድኹም ዘረባታት ሰሚዕና ካብዚ ዘለናዮ ንላዕሊ ጸገም ከይመጸና ዓገብ፣ ዓገብ ጥራይ ኣለበዋይ። ምንባርና ክምቅረልና መጀመርታ ጸላእትናን ፈተውትናን ንለሊ። ዝወጹ ጽሑፋትን ዝበሃሉ ሕሉፋትን መሚና ንስምዓዮምን ንረዳኣዮምን። ኣቶ ብርሃን ሰጊድ እውን ንውሉድ ወለዶ ዝወራረስ ነባሪ ግጥሚ ገዲፍልና እዩ። ዓለምና ንሕድሕዳ ትናወጽ እያ ዘላ። ካብዚ ክንገላገል ተኾይንና ማዕጾና ንዕጾ። ዕላማ ዳዕሽ ዘይፈልጥ ሰብ የለን። ሰብ ሓሪዶም ብቪድዮ ክዝርግሕዎ ከለዉኸ እንታይ ይመስለኩም? ዕላምኦም ንጹር እዩ። ክርስትና ሓሪዶም ኢልና ኣብ ርእሲ ሙስሊም ጽልኢ ክነሕድር እሞ ንሕድሕድና ክንባላዕ እዩ መልእኽቶም። ንሕና ግን ከምኡ ኣይንሓስብን ኢና። እቶም ውሑዳትን ጨካናትን ንኽብሪ ሃይማኖት ሙስሊም ዝውክሉ ኣይኮኑን። ስለዚ ወዲ ኤረ ጅግና ከየብዝሐልካ፣ ንኹሉ ግዜ ዓይንኻ ቋሕ ኣብሎ። ሓውኻ ክውጻዕ ከሎ እውን ኣጆኻ በሎ። እዚ ዝተፈጥረ ግዝያዊ ጸገምና ድማ ብፍቕሪ ኢና ንፈትሖ። ኣጆና። ኣብ መወዳእታ በዘን ክልተ ናይ ኣቦታትናን መምሃራንናን ደረፍቲ ክፍለየኩም። ክቡራት ስነ ጥበባውያን ኣቶ ብርሃም ሰጊድን ተኽለ ክፍለማርያም ወዲ ትኹልን ድማ በዚ ነባርን መሃርን ዜማኹም ኩርዓት ይሰማዓኩም። ሓውኹም ዶክተር ዮሴፍ ብርሃነ ካብ ኣሜሪካ እየ። ሰላም ንኹልና። ዶክተር ዮሴፍ ኩልና ክንብሎን ክንክተሎን ዝግብኣና እዩ ኢሉና። ኣነ እውን ምስ ኣዕለለኒ ኣብ ውሽጠይ ብዙሕ ነገር እየ ሓሲበ። ብጽሑፍ ኣዳልየ እውን ናባኹም ኣቢለዮ ኣለኹ። ስለዚ ንሕና እውን ነዛ ጽሕፍቲ ካብ ዝኾነ ፖለቲካዊ ዓይኒ ነጻ ኮይንና ንረዳእያን ንርኣያን። ካብ ኩሉ ጠቕነ ነጻ ኮይንና ጌጋታትና ኣሪምና ነዚ ወሪድና ዘሎ ጸገም ንፍታሕዮ እዩ መልእኽቲ ናይ ዶክተር። ካልእ ከምዚ ምኽሪ ትህቡና ዓበይቲ ኣሕዋትናን ኣቦታትናን እውን መርሓባይ መልስና ክብለኩም እፈቱ ንኹሉ መንእሰይ ወኪለ። ስለዚ ኩልና መንእሰያት እውን እዚ ንግረፎን ንሞቶን ዘለና ጸገም መታን ሱር ከይሰድድ ከምቲ ዶክተር ዝበለና ቋሕ ኢልና ፈታዊናን ጸላኢናን ነለሊ። ናይ ሎሚ ኣብዚ ክዛዝም እየ። ኣብ ዝመጽእ እውን ካልእ መደብ ሒዘልኩም ክምለስ እየ። ክሳብ ሽዑ ግን ሰናይ ቅነ ንኹላትና። ከይትኾን ዕዳጋ። ግብርና ኸፊኡ ልብና ነሊሉ፣ መሬትና ነቒጹ እቶቱ ውሒዱ፣ ቆልዑና ጠምዮም ጎበዝ ተሰሊሉ። ሓሰውትን ሰረቕትን በዚሖም ስሱዓት፣ ኣንስትን ቆልዑን ተመጊቦም ንብዓት። እግዚኦ እስከ ንብል ከይወርደና መዓት። ሓሳብ ይሃሉኻ ናይ ሕልና ዓይኒ፣ ናይ ህዝቢ ናይ ሃገር እንታይ ገደሰኒ? በሃላይ ኣይትኹን ንዓይ ይጥዓመኒ። ኣብ ፍጻሜ ዓለም ወዲ ቆላ ደጋ፣ ናይ ምኽሪ ጸላኢ፣ ናይ ተሃቦ ዋጋ፣ ናይ ተሃቦ ዋጋ።